سلام زخبركم تخاتلتي سينما السمرة لمن بأرجل كاب تعزبتات قدم مشكلة تاينا حزنا لكم قريبنا زلنا سنة يمكتتال سينما سمرة كابيزي رابيزي حيلنا للنار فلتت حبوز دستا سحاب سني ترفتا نفسد النهار سينما سمرة ኤርትራው ፕሮፌሽናል ተቃዳማይ አባል ቤልጂማዊት ክለብ ኢንተርማርሽ ዋንቲ ጎበርት ቢንያም ግርማይ እትናይ ቀረባ ንስም ኤርትራ ኣብ ዓለም ለኻው መድረኽ ዝኸልዐ ተቃዳማይ እዩ ቢንያም ኣብ ከም ቻምፒዮን ዓለም ናይ ክላሲክ ውድድርን ጂሮ ዲ ኢታልያን ብዘንጸባርቕ ብሉጽ ብቕዓት ስሙን ስም ሃገሩን ካብ ምዕባይ ሓሊፉ ዓበይቲ ክለባት ዓለም ኣብ ኤርትራውያን ተቃዳምቲ ጠመት ክገብራ ቀንዲ መሪሕ ተራ ኮይኑ ተጻዊት እዩ ብፍላይ ኣብ 10 መድረኽ ጂሮ ዲ ኢታልያ ንዓብ ተቃዳማይ አባል ክለብ አልፔስቲን ፌኒክስ ማቲው ቫንደርፖል ብዘምን ብቕዓት ድሕሪ ምስዓሩ ቀዳማይ ጸሊም አፍሪካዊ ኣብ ግራንድ ቱር ዝተዓወተ ተቃዳማይ ዝብል ክብሪ ድሕሪ ምጉን ጻፉ ማዕከናት ዜና ዓለም ስሙ በተደጋጋሚ ከጋውሖ ከም ተሰምዓ ናይ ቅድሚ ቁሩብ ግዝያት ተዘክሮታት እዩ ቢንያም ግርማይ ድሕርታ ኣብ 10 መድረኽ ጂሮ ዲ ኢታልያ ዘጋጠመቶ ናይ ዓይን ማህረምቲ ካብቲ ውድድር ብቕጽበት ድሕሪ ምእላዩ ቁጽሪ ኤርትራውያን ተኸታተልቲ ጂሮ ዲ ኢታልያውን ብቕጽበት እዩ አንቆልቂሉ ቢንያም ብክለቡ ድሕሪ ዝተዋህቦ ዕረፍቲ ድማ እቲ ናይ መወዳእታ ዘካየደ ውድድር ቻምፒዮን ኤርትራ 2022 እዩ ኣብቲ ንብርክት ዝበሉ ኤርትራውያን ፕሮፌሽናል ተቃዳምቲ ዘሳተፈ ቻምፒዮን ኤርትራ ድማ ቢንያም ግርማይ ኣብታ በልዕ 24 ሰነ ዝተኻየደት ናይ ውልቂ ናይ ግዜ ክሮኖሜተር ንከም ኦሎምፒካውያን ተቃዳምቲ መርሃው ቅዱስን አማኑኤል ገብረዝጋብሔርን ዝኣመሰሉ ነቲ ውድድር ብዝግባእ ዝመልክዖ ተቃዳምቲ በሊጹ ዝቕልጠፈ ኤርትራዊ ተቃዳማይ 2022 ዝብል ክብሪ ረኺቡ እዩ ቢንያም ከምና ሽኳ ተቃዳማይ ከም ምዃኑ መጠን ኣብቲ ናይ ግዜ ውድድር ክዕወተሉ ኢሉ ዝገመቶ ሰብ ኣይነበረን እንተተባሃለ ካብ ሓቂ ዝረሓቕ ኣይኮነን ምኽንያቱ መብዛሕትኦም ብሉጻት ናይ ሽኳ ተቃዳምቲ ዓለምና ኣብ ናይ ውልቂ ናይ ግዜ ክሮኖሜተር ክዕወቱ ዳርጋ ልሙድ ተርእዮ ኣይኮነን ቢንያም ልዕሊ ቻምፒዮን ኤርትራ ናይ ውልቂ ናይ ግዜ ክሮኖሜተር ካውን ድሕሪ መብቅዑ ናብታ ሰንበት 26 ሰነ ዝነበረት ናይ ጽርግያ ውድድር እዩ ኣትዩ ኣብታ ብዓወት ኦሎምፒካዊ ተቃዳማይ አባል ክለብ አሜሪካዊት ክለብ ኢኤፍ ኤዱኬሽን መርሃው ቅዱስ መፈጸምታ ዝረኸበት መድረኽ ድማ ቢንያም ብሉጽ ብቕዓት አንጸባሪቕ እዩ ኣብቲ ውድድር ምስ ኣብታ ዓባይ ጉጅለ ዝነበሩ ተቃዳምቲ ነቶም ሃዲሞም ዝነበሩ ከም ናትናኤል ተስፋጽዮን መርሃው ቅዱስን ኣምርካቦም ንቢንያም ግርማይ ሓጊዞም እንተዝኾኑ ነይሮም ድማ እቲ ውጽኢት ካልእ ምኾነ በዚ ኮይኑ በቲ ቢንያም ግርማይ ዝመጽእ 30 ሐምለ ናይዚ ሒዝና ዘለና ወርሒ ኣብ ዙር ፖላንድ ምስ ክለቡ ኢንተርማርሽ ዋንቲ ጎበርት ክሳተፍ ምዃኑ መርበብ ሓበሬታ ፕሮ ሳይክሊንግ ስታተስ ሓቢራላ ዙር ፖላንድ ኣብ ታሪኹን መበል 79 ግዜኡ ዝካየድ ዘሎ ኮይኑ ንሸውዓተ መድረኻት ዝቕጽል ውድድር እዩ ቀዳማይ መድረኽ 30 ሐምለ ተቃዳምቲ ናይ 202.6 ኪሎ ሜትር ርሕቀት ዘለዋ ውድድር ከካይድ እዮም 31 ሐምለ ኣብ ካልኣይ መድረኽ ናይ 205.6 ኪሎ ሜትር ሓደ ነሓሰ ኣብ ሳልሳይ መድረኽ ናይ 238.3 ኪሎ ሜትር ክልተ ነሓሰ ኣብ ራብዓይ መድረኽ ድማ ናይ 179.4 ኪሎ ሜትር ሰለስተ ነሓሰ ኣብ ሓምሻይ መድረኽ ናይ 202 ኪሎ ሜትር ውድድር ኣርባዕተ ነሓሰ ኣብ ሻድሻይ መድረኽ ናይ 15.4 ኪሎ ሜትር ናይ ውልቂ ናይ ግዜ ክሮኖሜተር ሓሙሽተ ነሓሰ ድማ ኣብ ሸውዓይ መድረኽ 182.8 ኪሎ ሜትር ርሕቀት ዘለዋ ውድድር ከካይድ እዮም ኣብዚን ሸውዓተ መድረኻት ዝቕጽል ውድድር ድማ ከም ኤጂቱአር ላሞንዲያል ኣስታና ባሕሬን ቦራ ኮፊዲስ ኢኤፍ ኤዱኬሽን ግሩፓማ ኤፍዲጄ ኢኒዮስ ግሪናይደርስ ኢንተርማርሽ ዋንቲ ጎበርት እስራኤል ፕሪሚየር ቴክ ጃምቦ ቪዝማ ሎቶ ሶዳል ሞቪስታር ኩክስቴክ አልባ ቪኒ ቲም ባይክ ኤክስቼንጅ ቲም ዲኤስኤም ትሬክ ሴጋፍሬዶ ዩኤኢ ቲም ኢሚሬትስ አልፔሲን ካጃ ሩራል ቲም ኖቮ ኖርድሪክ ኡኖ ኤክስ ፕሮ ሳይክሊንግን ሃገራዊት ጋንታ ቅድም ብሽክለታ ሆላንድን ንህላውነተን ኣብዚ ውድድር ኣረጋጊፀን ዘለዋ ክለባት እየን ክለባት ዛጊት ኣብዚ ቱር ዲ ፖላንድ ሳተፉ ዝተወሰኑ ተጻወተን ጥራየን ዕላው ጌረን ዘለዋ ምስ ምቕራብ እቲ ውድድር ድማ እቶም ዝተረፉ ኣብቲ ናይ ሸውዓተ መድረኻት ውድድር ዝሳተፉ ተቃዳምተን ኣብዞም ዝቕጽሉ መዓልትታት ናብ ሓፋሽ ዕላው ክገብራ ትጽቢት ይግበረለን ናይ ሎሚ ትዕዝብትና ድማ ዛጊት ብክለባቶም ኣብዚ ውድድር ህላውነቶም ኣረጋጊጾም ዘለው ተጻወቲ ኣብ ግምት ዘእተወ ይክኸውን ኣብ ቱር ዲ ፖላንድ 2022 ከም ኤኳዶራዊ ሪቻርድ ካራፓዝ ኮሎምቢያዊ ሰርጆ ሃይጉታ ኤርትራዊ ቢንያም ግርማይ ፈረንሳዊ አርናው ዲማር እስጳኛዊ ፔሎ ቢልባኦ ኢጣሊያዊ ዲያጎ ኡሊሲ ቤልጂማዊ ቲም ዌለንስ ጀርመናዊ ፓስካል አኬርማን ሆላንዳዊ ማይክ ቲዩኒሰን ቤልጂማዊ ገርገን ቲዩኒሰን ኢጣሊያዊ አሌክሳንድሮ ዲማርኪ ኢጣሊያዊ ዴቪድ ፎርሙሎ ፈረንሳዊ ሁጎ ፔጅ ቤልጂማዊ ቶማስ ዲጌንትን ዝኣመሰሉ ዓበይቲ ተቃደምቲ ብክለባቶም ኣብ ውድድር ክሳተፉ ምዃኖም ዕላው ኮይኖም ዘለው ተቃደምቲዮም
ኢኳዶራዊ አባል ክለብ ኢኒዮስ ግሬናይደርስ ሪቻርድ ካራፓዝ፣ እስጳኛዊ አባል ክለብ ባህሬን ፔሎ ቢልባኦ፣ ኮሎምቢያዊ አባል ክለብ ቦራ ሴርጂዮ ሃይጉታ፣ ቤልጂማዊ ቲም ዌለንስ፣ ኢጣልያዊ ዲያጎ ኦሉሲን፣ ሆላንዳዊ ማይክ ቱዊነስን ብሁሉል ግዜ ንዙር ፖላንድ ክዕወትሉ ይኽእሉ እዮም ተባሂሎም ተገሚቶም ዘለው ቀዳሞት 5 ተቃዳምቲ እዮም። ጀርመናዊ ፓስካል አኬርማን፣ ኤርትራዊ ቤንያም ግርማይ፣ ፈረንሳዊ አርናው ዲማር፣ ጀርመናዊ ፊልባሁሃስ፣ ቤልጂማዊ ገርበን ቲዩንሰን፣ ሆላንዳዊ ማይክ ቱዊንሰንን፣ ኢጣልያዊ ዲያጎ ኦሉሲን ድማ ንናይ ነጥቢ ክዕወትሉ ተገሚቶም ዘለው ቀዳሞት 5 ተቃዳምቲ እዮም። ሆላንዳዊ ዳን ሆለ፣ ሪቻርድ ካራፓዝ፣ አሌኻንድሮ ዲማርኪ፣ አንቶኒዮ ቲበርን፣ ቲም ዌለንስ፣ ፈረንሳዊ ቡርኖ አርሚራል፣ ስሎቫኪያዊ ያን ትራትኒክ ድማ ነታ ኣብ ሻሻይ መድረክ ተሰሪዓ ዘላ ናይ ግዜ ክሮኖሜተር ክዕወትላ ትፅቢት ተገይሩሎም ዘለው ተቃዳምቲ እዮም። ቢንያም ግርማይ ነታ ናይ ግዜ ናይ ውልቂ ክሮኖሜተር ክዕወትላ ይኽእሉ ተባሂሉ ዛጊት ኣብ መበል 21 ተርታ ተሰሪዕሎም። ቤልጂማዊ ቶማስ ዲኼን፣ ኢጣልያዊ ዲያጎ ኦለሲ፣ እስጳኛዊ ፔሎ ቢልባኦ ድማ ንናይ ዓቐብ ማልያ ክዕወትሉ ትፅቢት ተገይሩሎም ዘለው ቀዳሞት 3 ተቃዳምቲ እዮም። ክሳብ እዚ ትሕዝቶ ናባኹም ናብቲ ዓዘብቲ ዝቐርብ ሆላንዳዊ ኦላፍ ኮይች ብ20 ዓመትን 286 መዓልታትን እቲ ዝነኣሰ ተሳታፊ ቱር ዲ ፖላንድ 2022 ክኸውን እንከሎ ኣውስትራልያዊ ሄንድሪች ሃውስለር ድማ ብ38 ዓመትን 155 መዓልታትን እቲ ዝዓበየ ተሳታፊ ቱር ዲ ፖላንድ እዩ። ኤርትራዊ ቢንያም ግርማይ ድማ ብ22 ዓመትን 119 መዓልታትን ዛጊድ 5 ዝነኣሰ ተሳታፊ ቱር ዲ ፖላንድ እዩ። ገምጋም ዕድመ ተሳተፍቲ ቱር ዲ ፖላንድ 28.7 ዓመት፣ ገምጋም ቁመት 182 ሰንቲሜትር፣ ገምጋም ክብደት ድማ 70.2 ኪሎግራም እዩ ዘሎ። ኣብ ቱር ዲ ፖላንድ ዝሳተፉ ተቃደምቲ ብድምር ኣብ 7 መድረኻት 1244.1 ኪሎሜትር እዮም ክሽፍኑ። ኣብ 1928 ፈላሚ ውድድሩ ኣሃዲሉ ዝፈለመ ቱር ዲ ፖላንድ ኣብ 1929 ኣብ 12 መድረኻት ዝሸፈኖ 2250 ኪሎሜትር ዛጊድ እቲ ዝነውሐ ርሕቀት ናይ ውድድር ክኸውን ከሎ ኣብ 1947 ኣብ 4 መድረኻት ዝሸፈኖ ናይ 606 ኪሎሜትር ውድድር ድማ እቲ ዝሓፀረ ኮይኑ ኣብ ታሪኽ ሰፊሩሎም። ንመበል 79 ግዜኡ ዝካየድ ዘሎ ቱር ዲ ፖላንድ ኣብ ዝሓለፉ እዋናት ካብ 4 ክሳብ 13 መድረኻት ሰሪዑ ውድድራቱ ክካየድ ድሕሪ ምጽናዕ ካብ 2006 ኣትሒዙ ግን ውድድሩ ናብ 7 መድረኻት ደሪቱ ውድድራቱ ኣብ ምስልሳል ዝርከብ። ገለ ካብ ስታቲስቲካዊ ጸብጸባት ናይ ውድድር ምስ እንዕዘብ ፖርቱጋላዊ ጃኦ አልሜዳ ናይ ዝሓለፈ ዓመት ተዓዋቲ ቱር ዲ ፖላንድ እዩ። ፖላንዳዊ ፊሊክስ ዌከር ናይ ፈለማ ተዓዋቲ ዝውድድር ክኸውን ከሎ ደቂ ሃገሩ ዳሩዚች፣ ባራናውስኪ፣ አንድሬዚች፣ ሚሪዘውስኪ፣ ማሪና ዊኮውስኪ ድማ ነፍሲ ወከፎም ነዚ ውድድር 3 ግዜ ዝተዓወትሉ ተቃደምቲ እዮም። ኣብ ጂሮ ዲ ኢጣልያ ክሳድ ንክሳድ ተሓኒቆም ውድድሮም ዘሰላስሉ ዝነበሩ ኤርትራዊ ቢንያም ግርማይን ፈረንሳዊ አርናው ዲማርን ኣብዚ ውድድር ደጊሞም ተረኺቦም ብምህላዎም ሓድሕዶም ዘንጸባርቆ ብቕዓት ብኣጉ ኣቓልቦ ኣፍቀርቲ ቅድም ብሽክለታ ረኺብሎም። ጽቡቕ ዕድል ንኤርትራዊ ፕሮፌሽናል ተቃዳማይ ቢንያም ግርማይ። ካብ ትዕዝብታት ብሽክለታ ከይወፀና ሃገራት ጋንታ ቅድም ብሽክለታ ኤርትራ ናይ 23 ዓመት ኣብቲ ኣብ ወርሒ ነሓሰ ኣብ ፈረንሳ ንመበል 58 ግዜኡ ዝካየድ ቱር ዲ ላ ኣቨኒር ክትሳተፍ ምዃና ተገሊጹ። እቲ ውድድር ካብ 18 ክሳብ 28 ነሓሰ ዝካየድ ኮይኑ 10 መድረኻት ዘጠቃለለ እዩ። ዕለት 18 ነሓሰ ብ4 ኪሎ ሜትር ዝሽፍን ውድድር ፕሪሉደ ዝጅምር ውድድር ተቃደምቲ ብሓፈሻ ኣብ 10 መድረኻት 1137 ኪሎ ሜትር ብምሽፋን ዕለት 28 ነሓሰ ውድድሮም ክዛዝሙ እዮም። ኣብዚ ውድድር ኤርትራ ትርከበን 25 ሃገራውያን ጋንታታትን 2 ክለባት ፈረንሳን ክሳተፋየን። ኣብዚ ውድድር እተን ናይ መወዳእታ 3 መድረኻት ተረርቲ ዓቐበታት ዘለወን ኮይነን ነተጻወቲ ኣዝዩ ክብደ ከም ዝኽእል ብኣጉኡ ተገሚቱሎም። ካብ ሃገራት ኣፍሪቃ እቲ አንኮ ኣብዚ ውድድር ትሳተፍ ዘላ ሃገራዊት ጋንታ ቅድም ብሽክለታ ኤርትራ እያ። ኣብዚ ውድድር ሃገራውያን ጋንታታት ጀርመን፣ ኦስትሪያ፣ ኣውስትራልያ፣ ቤልጅየም፣ ካናዳ፣ ኮሎምቢያ፣ ኢጣልያ፣ ካዛክስታን፣ ፈረንሳን ሕቡራት መንግስታት ኣሜሪካን ዝርከበን 25 ሃገራውያን ጋንታታት ክሳተፋየን። ሃገራዊት ጋንታ ኤርትራ ኣብ ዝሓለፈ ዓመታት ካብ ሃገራት ኣፍሪቃ ብዓበይትን ብናይ 23 ዓመትን ጸብለል ብምባል ቀዳሚት ብምዃን ኣብ መምራሕያ ትርከብ። ዝርዝር ተሳተፍቲ ቱር ዲ ላ ኣቨኒር ዝኾኑ ኣሰልጠንትን ተቃዳምትን ሃገራዊት ጋንታ ኤርትራ ዛጊት ኣይተመርጹን ዘለዎም። ባርከት ዝኸበርኩም ተኸታተልቲ ሲኔማ ሰመረ ሎሚ ዝነበርና ትሕዝቶ ኣብዚ ክንዛዝም ኣብ ዝቕጽል ክሳብ ንራኸብ ወገነይ ሰላም። ሲኔማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ቀጥዑሙ ዝነቀ ዑርዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም